መምህር ጠዓመ ኣረፋይነ ብዙሕ ጽቡቕ ነገር እዩ ዘለዎ። ብዙሕ ናይ ስራሕ ግዜ ምስኡ የሕሊፈ እየ። ብብዙሕ ስርሑ ከዓ ይንእዶ እየ። ብዛዕባ ስርሑ እዝን እትን ኢለ ክዛረብ ግዜ ኣይክኣኽለንን እዩ። ብዓቢኡ ከዓ ስርሓቱ ስለ ዝምስክረሉ ማለት እዩ። ብድርሰትን ኣብ ዳይሬክቲንን ዘለዎ ተውህቦ ብጣዕሚ ካብቶም ንምክሓሎም ኣለውና ንብሎም ደረስትን ዳይሬክተርን እዩ። ናይ ብሓቂ መምህር ጠዓመ እንተኢልካሲ ወላ ህፃን ክነግረካ ይኽእል እዩ፣ ኣነ ደይኮንኩ ዝኾነ ሰብ ክነግረካ ይኽእል እዩ ማለት እዩ። ዓቕሚ ኣለዎ ናይ ብሓቂ። ብጣዕሚ ንፉዕ እዩ፣ ጉዱስ እዩ፣ ጻዕራም እዩ። ናይ ብሓቂ ሓንቲ ስራሕ እንድሕር ሒዝዋ ክሳዕ ዘይውዳእ ድቃስ የብሉ። በዚኣ ኣዝየ እየ ዘድንቖ። እዚ ይመስል ናይ ስርሑ ኣብ ድርሰት ዋላ ኣብ ዳይሬክቲን ኣዝዩ ንፉዕ እዩ። ኣብ ድርሰት ክብለካ ከለኹ ከምዚ ብጣዕሚ ሓያልን ዘይበቅቕን ልዕሊ ኩሉ ከዓኒ ኣነ ዘድንቖ ከዓኒ ዋላ ኣብቲ ቃላቱ ብትግርኛ ምናልባት ናይ መምህር ምዃኑ ክኸውን ይኽእል እዩ። ብጣዕሚ ሰዋስው ዝተኸተለ ኣጸሓሕፋ እዩ ዝጽሕፍ። ስለዚ ኣብቲ ድርሰቱ ትሒዝካ፣ ኣብቲ ትሕዝትኡ ትሒዝካ፣ ኣብ ኣጸሓሕፍኡ ብጣዕሚ ዝድነቕ፣ ኣነ ካብተን ኩለን እተን ድርሰታቱ ፈልጠን እየ፣ ብብጣዕሚ ዝድነቕ ኣጸሓሕፋ እዩ ዝጽሕፍ። ካልእ ከዓ ከምዚ ኣብ ግዜ ብጣዕሚ እዩ ተገዳስነት ዘለዎ። ንዕኡ ኣብ ግዜኡ ብጣዕሚ ጽቡቕ ኮይኑስ ነቲ ምስኡ ዝሰርሕ ከማን ንሕናስ ምስኡ ንሰርሕ ምቻለና ኣብ ግዜ ብጣዕሚ ምሂርና፣ ብፍላይ ኣብ ግዜ እየ ዝብለካ ዘለኹ። ኣብ ስርሑ ብጣዕሚ ተወፋይነት ዘለዎ፣ ንሓንቲ ስራሕ ክሰርሓ ከም ሸለል ገለ የለን። ስራሕ ተኾይኑ ስራሕ እዩ፣ ካልእ ጸወታ ተኾይኑ ከዓ ጸወታ እዩ። ሕጂ እንድዒ ብጣዕሚ እየ ዘድንቖ ብሓጺሩ፣ ብፍላይ እዘን ክልቲኤን ዝበልኩወን ግዜን ተወፋይነት ኣብ ስርሑን ማለት እዩ። ዕዙዝ ሰላምታና ካብ ማራ ኢንተርቴይንመንት ተቐበሉና። ክቡራት ሰማዕትና፣ ከመይ ጸኒሕኩም? እኖ እምበኣር ከም ወትሩ ንሎሚ እውን ምስ ሓደ ዓብን ህቡብን ስነ ጥበበኛ ኢና ዕላል ክነካይድ ተላሊና ዘለና። እዚ ስነ ጥበበኛ እዚ ብዝተፈላለየ ስራሓቱ እኮ ድሮ ተላሊኹም ኣለኹም። ገለ ካብ ፍርያቱ ንምልላይ ኣብ ናይ መድረኽ ድራማታት ከም ኣይንፈላለ፣ ሕድሪ፣ ሸቃ የለኹን፣ ውርሻ፣ ጋህሚ፣ ብርኩታ፣ ኣኸለ፣ ድርሳንን ሓንትን ክልተን ከባቢ ትሽዓተ ዝኾና ናይ መድረኽ ድራማታት ዘፍረየ፣ ከምኡውን ኣብ ዓውደ ፊልምታት ኣዝዩ ብርኩት ኣበርክቶ ዝገበረን ገና ዝገብር ዘሎን ስነ ጥበበኛ እዩ። ከም መንገኛ፣ ወይዘሪት ዓቕሊ፣ ሃዳኒት፣ ብርኩታ ቀዳማይን ካልኣይን ክፋላት፣ ስንክሳር፣ ኣርኣያ ሰብ ዝኣመሰሉ ብርክት ዝበሉ ስራሓት ዘፍረየ እዩ። ኣብ ዝተፈላለዩ ፊልምታት እውን ካብ ድርሰቱን ካብቶም ዳይሬክት ዝገበሮም ወፃእን ከም ጸሓፊ ዛንታ ኮይኑ ኣበርክቱ ዘዕዘዘ እዩ። ከም ምቁር መርዚ፣ ምቁር መርዚ ኣብ ራይሞክ፣ ኣብ ሳልሳይ ራይሞክ ኣብ 2001 ሽልማት ዝወሰደት ምዃና እዩ። ሕልሚ በልኒ፣ መትኒ፣ መረገኛ፣ ሰብ ብሰብ፣ ኢድ ሸናሒት፣ ንእሾኽ ብእሾኽ፣ ሉል ውሻጠ፣ ተኣምር፣ ወዘተ ወዘተ እንዳበልና ክንቅጽል ኢና። ምኽንያቱ ከባቢ 100 ዝኸውን ዝተፈላለዩ ስራሓት ኢና ቀሪብና ዘለና። እሱ ጥራይ እውን ኣይኮነን፣ ብሕጂ ዝቐርባ ብርክት ዝበለ ስራሓት ኣለዎ። ኣብ በዓላትና፣ ኣብ ሃገራዊ በዓላትና ዝያዳ እኮ ኣብ መዓልቲ ናጽነት እውን ብደረጃ ኣላይ መድረኽ ወይ ከም ዳይሬክተር ኣብ በደላ፣ ኣዝዩ ዓቢ ሽም ዘለዋ፣ ብዝተፈላለዩ ሜድያታት ዝተቓልዐት፣ ኣብ ቲቪ ኤረ እውን ብቐጻሊ እነቕርባ ሓንቲ ካብተን ተጠመቲ ኣብ በዓላት ናጽነት ዝቐረባ ስርሓት ከም ዳይሬክተር ኮይኑ ዝተዋስአ እዩ። እመንጉን ኣማንግ፣ እዚኣ እውን ብቋንቋ ብዳውየት ዝቐረበት ኮይና፣ ፈላመይቲ ናይ ሙዚቃዊት ድራማ ምዃና እዩ። ንዓኣ እውን ባዕሉ እዩ ዳይሬክት ገይርዋ። መሰጅ ኣብ ስተድዮም፣ ወርቂ ውሻጠ፣ ልቢ ዝርኢ፣ እንታይ ገዲሱኒ፣ ልሳን ልዝብ፣ ውሕልነት ፍትሕን ካልእን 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 ዝብሉ ብርክት ዝበሉ ናይ በዓላትና ኣብ 24 ጉንበት፣ ኣብ 20 ሰነ፣ ከምኡውን ዝተፈላለዩ ሃገራዊ በዓላትና ኣብዝን ኣብ ስተድዮም ጥራይ ዘይኮነ እውን ኣብ ሰራዊት ኣብ ዝነበረሉ እዋን እውን ምስ ሰራዊት ኮይኑ ብርክት ዝበሉ ስራሓት ኣፍርዩ። ኣብታ ተወሊዱ ዝዓበየላ ከተማ ከረን ከኣ እሞ ብርክት ዝበለ ስራሓት ኣሎ። ኣብ ዕላልና ብዝርዝር ክንመጾ ስለ ዝኾንና ንሱ ናብዚ ክነጽንሖ። ኣብ ሰራዊት ክንመጽእ ከለና እውን ስሉስ ኪዳን፣ እታ ስድራ፣ ሰኣን ጥንቃቐ፣ ኣርባዕተ መኣዝን፣ ሽኮር፣ ተዓዚብኩም ገለ ዝብሉ ብርክት ዝበሉ ስራሓት እውን ኣብኡ ክንረክብ ኢና። ኣብ ሕደማ እውን ነጥፍ እዩ። ሕደማ ከምዚ ኩልና ንፈልጦ ናይ ደርፊ ግጥሚ ኢና ንዛረብ ዘለና። ኣብዞም ናይ ደርፊ ግጥምታት ንብሎም ዘለና ከም ንበዓል ሳልሕ ኢብራሂም፣ ወዲ ኢብራሂም፣ ኤልሳ ኪዳነ፣ ኣበራ በየነ፣ ናጎ፣ ሰምሃር፣ ፍረሰላም፣ ገነት፣ ተመስገን፣ ኣብርሃም ዋሲላ፣ ማና፣ ኣርያም፣ ካልኦት ብርክት ዝበሉ ስነ ጥበባውያን ግጥምታቱ ሂቡ ናብ ደርፊ ቀይሮም ክሳብ ሕጂ ኣብ ኣእዛንኩምን ብደረጃ ክሊፕ እውን ትርእይዎም ዘለኹም ፍርያት ዘፍረየ እዩ። ቪድዮ ክሊፓት እውን ብርክት ዝበሉ ሰሪዑ ወይ ዳይሬክት ገይሩ እዩ። ምስ በዓል የማነ ባርያ ከይተረፈ ምስ ዓበይቲ ባህራ ስነ ጥበበኛትና ዝሰርሐ እዩ። ኤልሳ ኪዳነ፣ ወዲ መስፍን፣ ሰምሃር ዋሲላ፣ ተመስገን ዛውያ፣ ፍረ ሰላም፣ ነጋሲ፣ ኮፍሉ፣ ቻፒኮ፣ ልዋም፣ ኣቤል መንግስትን ካልኦትን ካልኦትን እውን እዚኣቶም ብርክት ዝበሉ ስራሓቶም ዳይሬክት ወይ ኣልዩ ናብ ዓይንኹም ከም ዝበጽሕ ዝገበረ እዩ። ብርክት ዝበለ ስራሓት ዘለዎ ስነ ጥበበኛ ኢና ኣብዚ ቀሪብናዮ ዘለና። ንሱ ጥራይ እውን ኣይኮነን። ኣብዚ ኣብ ማራ ኢንተርቴይንመንት ሰብ ኢሎሞ ዘርእስታ ተኸታታሊት ወይ ዘናይ ሲትኮም ድራማ ብቐጻሊ እናደረሰ እናኣለየ ዘቕርብ ዘሎ ብደረጃ ተዋሳኢ እውን ነጥፈሉ እዩ። ከምኡ እውን ኣብ ኤሪ ቲቪ ብቐጻሊ ብተኸታታሊ ዝኸዳ መሰለት፣ ከምኡ እውን ክሳብ ሕጂ ዝኸይድ ዘላ እንዳ ዝማም ዘርእስተን ተኸታተልቲ ድራማታት ናባኻትኩም ዘብል ዘሎ ምኩር ገዲም ስነ ጥበበኛ እዩ። ጋሻና ክመጸና እዩ። ምስ ጋሻና ንውሕ ዝበለ ዕላል ክህልወና እዩ። ምሳና ጽንሑ። የቐንየልና። ኣብቲ ዕድሜና ማለት ኣነ እውን ከማኻ መሳቱ እውን ስለ ዝኾንና፣ ወዲ 7 ዓመት እዩ ትምህርቲ ዝጅመር ነይሩ። ወዲ 5 ዓመት ኢኻ ዳርጋ በቋራጭ ኣቲኻ፣ ሕጅስ ምስ ምዕባይካ ኢኻ ትምህርቲ ትጅምር ዘለኻ ማለት እዩ። ምስ ምዕባይካ ምጅማርካ ዳርጋ ምዕባይ እቶም መሳቱኻ ምዃን እዩ እሞ ሞኒተር ናይ ምዃን ዕድል እውን ኣይትረክብን ኢኻ። ዳርጋ ኩሎም እዮም ዝዓብዩኻ። ደሓር ኣብቲ ዳሕረዋይ ህይወትካ ጸሊእካ ዶ? ናብ ዓበይቲ ገጽ ዶ ኣቢልካ? ምስቶም መሳቱኻ ዝበሃሉ ናይ ንእስነት ጸወታታት ገለ ኣስተማቒርካ ክትብል ትኽእል? ብጣዕሚ እምበር። ወዲ 5 ዓመት እየ፣ ከምዚ ክትብሎ ዝጸናሕካን ከምቲ ተፈነወን ማለት እዩ። ወዲ 5 ዓመት እየ፣ ቀዳማይ ክፍሊ። ኣብቲ ግዜ እቲ እዚ መዋእለ ህጻናት ዶ ኣዚሎ ዝበሃልና ኣይነበረን መቸም። እዝንኻ ግን ኣርኪብካያ? እዝነይ ኣየርክብኳን። ኣብኡ ዝሓገዘኒ ኸኣ ናይቲ ቤት ትምህርቲ ርእሰ መምህር ዝነበረ ቤተሰብ ስለ ዝነበረ፣ ንኽመሃር ኢለ ኣይኮንኩን ከማን ከይደ፣ ኣብኡ እዩ መውዓሊ ተባሂሉ። ወዲ 5 ዓመት ምስ ደቂ 7 ዓመት እየ ኣትየ ማለት እዩ። ንኽሓልፍ ወይ ከዓ ንኽሕሰበለይ እውን ዘይኮነስ ኣብኡ መውዓሊ ማለት እዩ። ደሓር ግን ኣጋጣሚ ኮይኑ፣ እንተ ኣብ ገዛ እውን ናይቶም ዓበይቲ ኣሕዋተይ ሓገዝ ስለ ዝነበረ እዩ መበል ሓምሻይ ወፅየ። ኣብ ቀዳማይ ሰሚስተር ማለት እዩ። ዝበዝሑ በሊፅካዮም፣ ነቲ ምዕባይካስ በሊፅካዮም። ማለት እዩ። ወዲ 7 ዓመት ዝኸውን ነይረ ኢኻ ትብል። ድሕሪኡ ኣብ ካልኣይ ሰሚስተር እውን ሓምሻይ ስለ ዝወፃእኩ፣ ተኣኪቦም እቶም መምሃራን ማለት እዩ። እሞ እንድሕር ደኣ ሳይ ኮይኑስ፣ እንደገና 2 ዓመት ብሕጂ ሳልሳይ ዓመት ክመሃር እየ ማለት እዩ፣ ወዲ 7 ዓመት እንተ ደኣ ክኸውን ኮይኑ። ስለዚ እንተ ደኣ ተማሂርዎ ኮይኑ፣ እንተ ደኣ በቒዕዎ ኮይኑ፣ ስለምንታይ ዘይሓልፍ ተባሂሉ ናብ ካልኣይ ክፍሊ ሓሊፈ። ክሳብ ሳልሳይ ክፍሊ ኣነ ህይወተይ ኣይዝከረን ናይ ትምህርቲ ህይወተይ። ምኽንያቱስ ኣብ ህፃን እየ ሳይ ገይረ። ሕጂ ኣብኡ እንታይ ፀገም ነይሩ? ኩሉ ግዜ ቅድሚት እየ ኮፍ ዝብል። ንእሽተየ፣ ደቂቐ፣ ሓፂረ ማለት እዩ። ናይ ሞኒተር ዕድል ክረክብ ኣይኮንኩስ ካልኣይቲ ሴድያ ኮን ኮፍ ክብል ኣይክእልን፣ ምክንያቱ ክኽውሉኒ እዮም። ኣብ ደሓር ዘይቀፀለት ኣብ ሳልሳይ ክፍሊ ክመሃር ከሎ ከዓ ሓደ ናይ መምህር ዕቑባ ልደት ዝበሃል፣ ሕጂ ኣብ ዘይተጋግየ ኣብ ከረን ሱፐርቫይዘር ገለ ኣለዉ፣ ናይ እንግሊሽ መምህርና ነይሮም፣ ሳልሳይ ክፍሊ ማለት እዩ። ቤቢ ዝብል ሳጓ ዳርጋ ኣጠሚቖም ነይሮም፣ ንእሽተይ ስለ ዝኾንኩ ማለት እዩ። ቤቢ ዝብል ነዊሕ ከይዳ ነይራ። ደሓር ግን ናይ ቤቢ ዕድመ ምስ ሓለፍኩ ይመስለኒ ተረሲዓ። ብዘይ መጠን ንስኻ ዝሕል ዝበልካ ኢኻ፣ ንሳቶም ከዓ ኣዝዩ ምዑያት እዮም። ሕጂ ምናልባት ካብቲ ተዓብያ ዝመፀ ምስ ምዕባይካ ትምህርቲ ስለ ዝጀመርካ ምስኦም ስለ ዝኾነ እቲ ምውዓልካን ምኻድካን ድዩ ዋላ ካልእ ምስጢር ኣሎ ወይ ናይ በይንኻ ደምፀኻዮ ባህሪ? ሕጂ ከምዚ ከስዐ ጎራጎራ ዝበሃል ክፈላለ ክእል እዩ። ሓደ ከዓ ምናልባት ከምዚ ክንብሎ ዝፀናሕና ከዓ ኣነሲ ከምዚ ምስ ዓበይቲ ካብ ዕድመይ ዋላ ብ2 ዓመት ጥራይ ዘይኮነስ ብ5 ብ6 ዓመት ዝሓልፉኒ እውን ኣዕሩኽተይ ነይሮም ኣብቲ ኣብ ጁኒየር ኣብ ሃይ ስኩል ገለ ከለኹ ማለት እዩ። ሕጂ ብከምኡ ስለ ዝኾነ ፍልይ ዝበለ ከምኡ ዓይነት ኣነ ሰብ ንዝግምግመካ ከምኡ ፍልይ ዝበለ ባህሪ ኣለኒ። ብሓፈሽኡ ኣብ እቲ ዕላላት እንዲሉ ኣዝዩ መሲጥኒ እውን እከታተሎ ዝነበርኩ ምስ ባስቴባ ዝገበርኩሞ፣ ወዲ 12 ዓመት ከለኻ ጎኒ ጎኒ ኣካዳሚያዊ ትምህርትኻ ዲቁና ወሲድካ። እዚ ብዓብዩ እዩ። ደሓር ኣብ 88 89 ኣቢልካ ኸዓ ኣብ ቲቲኣይ ኣቲኻ ምድላው መምህራን መምህር ኮንካ። እቲ ዝገርም ሕጂ ምናልባት ንገለ ሰባትሲ ኣብ ብዙሕ ኣጋጣሚታት እዩ እዚ ዓይነት ተሪኦ ዝመጽእ። ኣብታ ዝተምሃርካላ ቤት ትምህርትስ መምህር ኮንካ ካብኡ ተመዲብካ። ዝመሃሩኻ መምህራን ካብኡ ጸኒሖምኻ ዶ? ንኸገርመካሲ ኣብ ቲቲኣይ መምህርና ቲቺንግ ፕራክቲስ ትወጽኻ። ኣብ ቲቺንግ ፕራክቲስ ኣብታ ጥቓ ቲቲኣይ ዘላ ቤት ትምህርቲ እንታይ እያ ሽማ እታ ጥቓ ዘላ? እዛ ቤት ትምህርቲ ሰውራ? እወ። ኣብኡ ምስ ከድኩ ከም ሕጂ ቤት ትምህርቲ ሰውራ ኣላ፣ ኣብቲ እዋን እቲ ገለ ነይራ፣ ካልእ እያ ነይራ። ቲቺንግ ፕራክቲስ ከም ተመክሮ ንመምህርና ክንቀስም ተባሂልካ ንወርሒ ቅድሚ መመረቕታ ናብኡ ትኸይድ ኢኻ። ናይ ፈተነ ትወጽእ። ናይ ፈተነ። ኣብኡ ምስ ከድኩ መን ጸኒሑኒ? እቲ ወዲ 5 ዓመት ንኽኣቱ ዘፍቀደለይ ቤተሰብና ዳይሬክተር ድዩ? ኣብኡ ዳይሬክተር ኮይኑ ጸኒሑኒ። ቀዳማይ ክፍሊ ከለኹ ወዲ 5 ዓመት ከለኹ ዳይሬክተር ነይሩ፣ ኣብ ቤት ትምህርቲ ተሓጋጋዚ ዳይሬክተር ነይሩ። ስለዚ ምስ ቤተሰብና ከኣ እዩ። ንዓይ ከለለየኒ ኣይክእልን እዩ። ቀልጢፉ ሽዑ ተቐይሩ ማለት እዩ። እንታይ እሞ ክብለካ፣ ዳይሬክተር ኣይኮነን ነይሩ፣ ዓቢ እዩ ማለተይ። ኣብኡ ምስ ጸንሓንስ ብጣዕሚ እዩ ገሪሙኒ። ቁጽሪ እየ ዝምህር ነይረ። ድሓር መምህር ጎበን ሓድሽ ዝበሃል ኣብቲ ቤት ትምህርቲ ዳይሬክተር ኮይኑ ተመዲቡ መጺኡ። ብጣዕሚ ንፉዕ ዳይሬክተር እዩ፣ ሰሪሑ ዘስርሕ ኣብነታዊ መምህር እዩ። መስተውዓሊ ኸኣ እዩ። ማለት ሕጂ ኣብቲ ናይ ስነ ጥበብ ጉዳያት እሳተፍ ስለ ዝነበርኩ፣ ኣብ ጋዜጣ ገለ ጽሕፍ፣ ኣብ ሬድዮ ሰንበት ምስ ድምፂ ሓፋሽ፣ ከምኡ ስለ ዝረኣየኒ፣ እታ ናይ ትግርኛ መጽሓፍ ከኣ ሓምሻይ ክፍሊ ዝተምሃራ እንድሕር ኣሎ ኮይኑ ብጣዕሚ ከባድ እያ። ኣዝያ ከባድ እያ። ክትሪኦ ከለኻ እቲ ግራመር ዳርጋ ናይ ስነ ጥበብ ቴማ፣ ሕጡበ ጽሑፍ፣ ገለ ዛንታታት፣ ልበወለዳት ገለ ኩሉ እቲ ዘሎ ሰዋስው ኣብኡ ዘሎ ሳይስ ዳርጋ ናይ መጨረሻ ጸንቂቖም ዝጸሓፋ ኮይኑ ይስምዓካ። ኣዝያ ከባድ እያ። ንተምሃራይ ይኩን ዋላ ንመምሃራን ከማን ኖ ኖ ኣነ ኣይ ገለ ኢኻ ትብል፣ ኣይምህራን ኣይሕዝን እየ ገለ ኢኻ ትብል። ጸዊዑ ግን ኣዘራሪቡኒ። ማለት ዝቐረብካ እስኻ ኢኻ። እቲ መጽሓፍ ከኣ ንስነ ጥበባዊ ዝቐረበት ስለ ዝኾነት በጃኻ ሓዛ። ሓደ ሳብጀክት ትሕዝ ነርካ፣ ማትስ ቁጽሪ ትምህር ነርካስ ናብ ካልእ ሳብጀክት ክትቅይር ከቢድ እንድዩ። ክልተ ተጋራጨውቲ ነገራት ኣይራኸቡን እዮም። እወ፣ ሕጂ ኣነ ግን ድሓር ሓሲበሉ ማለት እዩ። ኣነ ኣብቲ ሞያ ካብ ሃለኹ ንዓይ እውን ክጠቕመና፣ ምኽንያቱ ንዓኣ ክብል ካልእ መጽናዕቲ ክገብር እየ፣ ሪሰርች ክገብር እየ፣ ካልእ መጽሓፍቲ ከንብብ እየ፣ ክዳለው እየ ኢለ ሓሲበ ሒዘያ። ሒዘያ፣ መጀመርያ ናይ ትግርኛ መጽሓፍ ናይ ሓምሻይ ክፍሊ መጀመርያ ንስኻ ኢኻ ትምሃር። ድሓር ኢኻ ንተምሃሮ ትምህር። ክተፅንዕ ኣለካ። ምሄረላ ከማን ናይ ብሓቂ ኣብ እቶም ተምሃሮ ክገልፅዎ ሓይሽ ምስ ዓበዩ ኣብ በፂሖሞ ዘሎ ደረጃ ማለት እዩ እምበር፣ ኣብኡ ከማን ኣብ ክላስ ከማን ሓሙሽተ ክፍለ ግዜ እንድሕር ኣለዋ ኮይነን ኣብ ሰሙን፣ እታ ሓንቲ ክፍለ ግዜ ናይ እቶም ተምሃሮ ኣነ ተምሃራይ ኮይነ ንሶም ኣብ ግሩፖ ከፋፊለ ድራማ ኣተን 40 ደቃይቕ ማለት እዩ። ሓፃር ድራማ፣ ዋዛ፣ ገለ ኮሜዲ፣ ዕላል፣ ዜና ሃጠቆጦ ዝብልዎ ነይሩ። ከምኡ እቶም ተምሃሮ ነጥቢ ዝተሓዘሎ ማለት እዩ። ኣብታ ክላስ እታ ግሩፖ መዓልታ ተረኣ ኮይና ንክመፅእ ንሳ ክትኣክል ከላ ብጣዕሚ እዮም ተዳልዮም። ኣነ እቲ ቅድሚኣ ዘሎ መምህር በጃኹም መምህር 10 ደቂቕ ግደፈልና ክንዳሎ ገለ ኢሎም ናብ ስቴጅ ቀይሮማ ፀንሑ እታ ክላስ። ነጥቢ ከዓ ተሓዘሎም እዩ። ሕሉፍ ሓሊፍዎም ነፃ ክፍለ ግዜ ዝነበሮም መምሃራን ከይተረፉ ንዑ ክርእዩ ኣብቲ ክላስ ኣት ነይሮም። ኣበይ ኣላ ትካሎ መዓልቲ ገለ ገለ ብሉኒ ምሳይ ኣትዮም ኮፍ። እሞ ክላስ ናብ መድረኽ ቀይርካ? ናብ መድረኽ ተቐይራ። ዋላ ሽዑ ንሳይ ዝኸውን ሕጂ ኣብ ናይ መድረኽ ድራማ ድዩ ዋላ ናብ ፊልምታት ዝሰገሩ ዝመሃሩ ዝፅሕፉ እውን ናብ ድርሰት ናብ ደረስቲ ተቐይሩ እውን ኣለዉ። ስለዚ ከምኡ ስለ ዝኾነ ኣነ ካብቲ ሞያይ ኣፀቢቑ ነቲ ዝነበረኒ ኣብ ውሽጠይ ናይ ስነ ጥበብ ሞያ እታ ትግርኛ ምምሃር ከዓ ሓጊዙኒ። ዓቢ ነገር እዩ። ኣብ ዝተፈላለዩ ንጥፈታት ዘለዉ ሕጂ ዋላ ኣብዚ ዕድመና ዘለዉ እንተረኣናዮም ኣብ ስፖርት ዝነጥፉ፣ ኣብ ስነ ጥበብ ዝነጥፉ፣ መን እዩ ንዓኻ መሪሕካ ወይ ናትካ ሜንቶር መን እዩ ኣብ ትብለሉ እዋን መምህረይ ዝብል። ምኽንያቱ ክለባት ስነ ጥበብ ኣለዋ፣ ክለባት ስፖርት፣ ክለባት ሕርሻ እናበልካ ኣብያተ ትምህርቲ ብዙሕ እዩ ነይሩ። ኣብ ቤት ትምህርትኹም ግድን እዩ ክለብ ስነ ፅሑፍ ክህሉ። ክለብ ስነ ፅሑፍ ክህሉ እንድሕር ኮይኑ ከዓ ግድን ናትካ ኣሰር ክህልዎ እየ ዝፅበ። ክለብ ስነ ፅሑፍ ነይርኩም ዶ? እወ፣ ኣብ ኩሉ ቤት ትምህርትታት ናይ ክለብ ናይ ስነ ጥበብ ናይ ባህሊ ኣሎ። ኣነ ከዓ ኣብተን ዝመሃርኩለን ኣብያተ ትምህርቲ ብፍላይ ኣብ ክልተ ኣብያተ ትምህርቲ እዩ። ኣብኡ ከዓ ናይቲ ቁሩብ ከምዚ መንቋሕቋሕታ ስለ ዝነበረኒ እሞ ከዓ ኣብ ናይ ስነ ጥበብ ናይ ትግርኛ መምህር ኮይነ ዘይኮንኩስ ኣብቲ ናይ ስነ ጥበባዊ ጉዳያት ከዓ ብፍላይ ከዓ ኣብ ከረን ከዓ ሓንቲ ናይ ጉጅለ ናይ ድራማ ስለ ዝነበረትና ብኸምኡ ኣብቲ ቤት ትምህርቲ ከዓ ነይራትና ናይ ባህሊ ማለት እዩ። ኣብ መዓልቲ ወለዲ፣ ኣብ ምዕፃዊ ቤት ትምህርቲ። ሕጂ ብጣዕሚ ዝገርመካ ሰባት እዮም መዓስ እያ ናይ ቤት ትምህርቲ ደዓይቲ መዕፀዊ ገለ ዋላ እቶም ተምሃሮ ዘይኮኑስ ካብ ካልእ ኣብያተ ትምህርቲ ከማን ክርእዩ ኢሎም ዝመፁ ነይሮም። ምክንያቱ ኣዝዩ በቃ ንፉዓት ተምሃሮ እዮም ነይሮም። ድርሰት ኣነ ፅሕፈሎም፣ ባዕሎም መዋስእዎ። ዳርጋ ከምቲ ናይ ደገ ኣብ ሲኔማታት ዝረአ ከምኡ እዩ ዝፅበዮ እቲ ሰብ። ፅቡቕ ተቐባልነት ነይርዎ። ሽዑ ኣብ ቤት ትምህርቲ ሰላም ከዓ ከምኡ ነይሮም። ሕጂ ከማን ገሊኦም ደረፍቲ ዝኾና ኣለዋ፣ ኣብ ሽዑ ተምሃሮ ነበራ፣ ገሊኦም ተዋሳእቲ፣ ገለ እውን ፀሓፍቲ ኣለዉ። ከም ሓቂ በዚ ናይ ቤተ ክርስቲያን ዝሓለፈ ሰብ ኣብቲ ስነ ጥበባዊ ሲ ፅቡቕ ውፅኢት ከም ዘለዎ እዩ ዝግምገም። ምክንያቱ ግእዝ ኣሎ ንባዕሉ። ሕጂ ጠቕመካ እዩ እቲ ናይ ስጋ ወይ እቲ ማሕበራዊ ህይወት ኣብ ተቕርቦ ማለት ድራማታት ዋላ ኩሉ መፅሓፍ ቅዱስ እውን ስለ ተንብብ ኣብኡ ብዙሕ ነገራት ኢኻ ትመሃር፣ ሓጋዚ እዩ። ኣነ በዚ እዚ ናይ ስነ ጥበብ ከም ዝበልካዮ ብናይ መንፈሳዊ እኳ ተጀመርክዎ፣ ድሕሪኡ ኣብ ከረን ሓንቲ ድራማ ዘይውረስ ርስቲ ትብል ሰሪሖም። ዘይውረስ ርስቲ። ዘይውረስ ርስቲ ትብል ዘካርያስ ዝበሃል ደራሲኣ ነይሩ። በዓል ኣብርሃም ቀሺ፣ በዓል ፓቸ ገለገለ ዝበሃሉ፣ በዓል ወደብ ነብሳ ምሓራ ገለ ሰሪሖም። ምስ ሰርሑ ኣነ ከዓ ከይደ ምስ ተዓዚበያ ማለት እዩ። ከም ተራ ርኤ፣ ከም ተራ ሰብ ማለት እዩ፣ ርእይቶ ሂበዮም ብፅሑፍ። ብፅሑፍ ምስ ሃብክዎም ፀዊዖምኒ። ንሕና እዚ ክሳብ ክንዲ ካብዚ ኩሉ ርእይቶ ዝመፀናስ ናትካ ርእይቶስ ብጣዕሚ ሃናፂ ርእይቶ፣ ስነ ጥበባዊ ዝኾነ ርእይቶ፣ ፅቡቕ ርእይቶ ሂብካና፣ የቐንየልና። ምሳና ከዘይትሕወስ ደኣ እሞ ማለት ሲ ቁርብሲ እንታይ ሪኦምለይ ማለት እዩ፣ ኣብ ገለ ኣንፈት ሪኦምለይ ማለት እዩ ኣብቲ ርእይቶ ማለት እዩ። ጸገም የለን ኢልና ምስኦም ኣትየ ማለት እዩ። ሓንቲ ፖርሽን ሂቦምኒ፣ ካብቲ ድራማ ሓደ ሰብ ነይሩ ዘይጠዓሞ፣ ምናልባት ዝገደፎ ማለት ክኸውን ኣለዎ። ንዓ ክንለማመድ እንታይ ይብሉኒ ሕጂ፣ እሞ ድርሰት ተለካስ ዘይትበና ወይ ዘይትፍትን? እዚ 92 መጨረሻ ማለት እዩ። እዛ እታ ባብ እያ ትረሓወልካ ዘላ ሕጂ። እወ። ዋ፣ ሕጂ ኣነ ዝኾነ ሰብ ማለት ደራስስ ካብ ከባቢ እዩ ይጅምር። ኣነ ካብ ገዛ ጀሚረ። ከመይ ካብ ገዛ ጀሚረ? ኩሎም ኣሕዋተይ ተጋደልቲ እዮም፣ ዳርጋ ኩሎም። ሓደ ካብ ምዕባየይ ማለት እዩ፣ ሃብቶም፣ ኣብ ቤት ትምህርቲ ሰውራ ሃብቶም ሽኮር ዝበሃል ማለት እዩ። ንሱ ወሊዱ ተመርዕዩ መፅዩ ናፅነት። እታ ሰብ በዓልቲ ቤቱ ከዓ ናይ ምስልምና ሃይማኖት ተኸታሊት እያ፣ ሙስሊም እያ። ካብቶም ፍሉጣት ማለት እዩ። ኣደይ ዘይነብ ያሲን ኣፍዓበት። ሓያል ገጣሚት ኣዴና፣ ሓርበኛ፣ ስነ ጥበባዊት እያ። ስነ ጥበባዊት እያ ንሰን። ጓለን እያ በዓልቲ ቤቱ። ፌሩዝ ትበሃል ጓል ወሊዶም። ፌሩዝ እውን ስነ ጥበባዊት እያ። ቤት ምን ዓርሽ ኑራልዒን ኮይና ተዋሲኣ ነይራ። ናይ ትግረ ዋላ ትግርኛ እውን ትዋሳእ እያ። ድሓን ቀስ እንዳበልካ ናብታ ገዛኻ ከተእትወን ዘለኻ፣ ንሕና ኩልና ስነ ጥበበኛታት ኣይኮናን፣ ስነ ጥበብ እዩ ገዛና ዘሎ ኢኻ ክትብለኒ። ዋ፣ ከምኡ እንተኢልካ ብላዕሊ እንድሕር ጀሚርናዮ እውን ጻሂቱ በራኺ ሓትና እያ። ለካ ጻሂቱ በራኺ፣ ወደረፈ ሚካኤል ባዕሉ ሓውኻ፣ ሕራይ። ከይበዝሓና። ሳራ በራኺ፣ ጻሂቱ በራኺ ሓትና እያ። ሕጂ ምናልባት ከምኡ ናይ ሄሪዲቲ ሳይክሉ ንኽእል ኣሎ። ዋ። ሕጂ እንታይ ንገብር? ኣብ ተመርዕዮም መፂኦም ዋላ ሓንቲ ተቃውሞ ኣብ ገዛና ዝተቃወሞም ነገር ኣይነበረን። እንታይ ሓስብ ሕጂ ኣነ ጸሓፈልና ድራማ ገለ ምስ በሉኒ፣ ዋ፣ ኣደይ ዘይነብ እቶም ዓለት እንዳ ሸኽ እዮም ዝበሃሉ፣ ፍሉጣት ኣፍዓበት። ኣቦይ ቀሺ ተዝኸውን ነይሩ ኸ ኢለ ሓስብ። ኣቦይ ቀሺ ተዝኸውን ነይሩ ሲ ሓንቲ ጓል ሸኽ ተመርዒ መፂኡ ኣሎ ማለት እዩ ወዱ። ከመይ ምተቐበሎ ኢለ ባዕለይ ኮንፍሊክት ፈጢረ። እምበር ሓንቲ ጸገም ኣይጋጠምን። ሕጂ ብዛዕባ ጽሒፈ ኣይንፈላለ ኢለ ኣብ ሜዳ ተመርዓዮም እዮም መፂኦም፣ ወሊዶም እዮም መፂኦም። ኣብ ሜዳ ብዙሓት ከዓ ከምኡ ርኢኻ። ኣስላማይ ክስታናይ ትምርዖ፣ ክስታናይ ኣስላመይቲ ትምርዖ። ኣብ ሜዳስ ኣብ ብዙሕ ገዛውቲ ከምኡ ኣሎ። ንቡር። ብዙሕ። ሕጂ ንኹሉ ክትውክለለይ ትኽእል እያ። እሞ ከዓ እዋናዊ። ሽዑ ከዓ ሓቅኻ ምዝራብ ከዓ ዳርጋ ፍትሕ ከዓ ነይሩ ከዓ ኣብ ናይ ተጋደልቲ ማለት እዩ። እወ። ፍትሕ ኣብ ሕብረተሰብ ምስ ኣተው ሲ ናይ ሕብረተሰብ ክጸልዎም ከዓ በቃ ኣርያዊ። ክጸልዮም። እወ። ነዚአን ሕጂ እንታይ ገይረ እየን? ነዚአን ሲ እታ ፍትሕ ዝነበረት እዋናዊት ትኮነለይ፣ ፕላስ ከዓ እቲ ሰብ ኣስላማይን ክስታናይን ተመርዕዮም ምምፅኦም ከዓ ንኣብነት ቀሺ ተዝኸውን ነይሩ ኣቦይስ ኢለ ኣብኡ እተየ ኣለኹ ቃል ብቃሉ። ንወዱ እንታይ ዝብሎ ሕጂ? ወድን ጓልን ኣማርዒ ልክዕ ናይ ገዛና እያ፣ ከማ እታ ሴቲንስ ገዛና እያ። ኣነ ቀሺ፣ ኣቦይ ቀሺ፣ ውሉድ ወለዶና ደቂ ቀሽስ ናብ መሻይኽ እዩ ዝብሎ። ንዓኻ ኣዲኣ እንታይ ትብላ? ኣቦኣ ዝሞታ ገይረያ፣ ኣዲኣ እንታይ ትብላ? ጓልና ንዘይ ወዲ ሃይማኖታ ዘይኮነስ ንዘይ ወዲ ቀቢላኣ ከማን ኣይትወሃብን እያ። ኣይትወሃብን እያ። እዚ እቲ ኮንፍሊክት ዝፍጠር። ነታ ጓል ሓዋ ኣሎ ሙሳ ዝበሃል፣ ብጣዕሚ ከምዚ ቁርብ ናይ ኣእምሮ ጸገም ዘለዎ ኮይኑ፣ ግን ንሱ ዝዛረቦ ዘረባ ፍልስፍና እዩ። ከምኡ ገይረ ማለት እዩ። ካራክተር ከምኡ ሃኒፀ እየ። ንሱ ብጣዕሚ እዩ ዝካታዕ። እንታይ እሞ ጸገም ኣለዎ እዩ ዝብል፣ ካብቶም ከምኡ ዝብሉ ማለት እዩ። ሕጂ እቲ ኮንፍሊክት ኣብኡ ዝፍጠር። ፕላስ ተወሳኺ ከዓ እንታይ ገይረ ኣሎ ከዓ፣ እቲ ዝነበረ ናይ ተጋደልቲ ምፍልላይ ዝነበረ ከዓ፣ ነቲ ወዲ፣ ነቲ ተጋዳላይ፣ ነቲ ክርስትያን ማለት እዩ፣ ደቂ ኣንስትዮ ምስ ኣተወ ኣብ ከተማ ብዙሓት ደቂ ኣንስትዮ ጠመቲ ረኺቡ። እወ፣ እታ መጀመርያ 91 ዝነበረት መስርሕ ኢኻ ትምጻእ ዘለኻ ሕጂ። እወ። ሽዑ ብዙሓት ክምርዓወካ ገለ ምሻሎ ንመርዓ ገለ ገለ ሰብ ስኮነ እንታይ ይብል? ነታ ምፍልላይ ካብ ገዝኦም ሰጒጎም እዮም መፂኦም። ምክንያቱ እንታይ ዝብሎ ኣቦኡ ንዕኡ ኣብቲ ድራማ እየ ዝዛረብ ዘለኹ ሕጂ ኣነ። እወ። ወይ ሰበይትኻ ፍትሓያ ወይ ከዓ መጠምጠምያ ይፍታሕ እዩ ዝብሎ። ከቢድ እዩ። እዋ። ሽዑ እንታይ ዝብል እሱ፣ ኣነ መጠምጠምያ ኣነ ይኮንኩን ይበካ። ይበካ። ግን ወይ ሰበይትኻ ግደፍ ወይ ገዛይ ግደፍ ተልካኒ ገዛኻ ገዲፈልካ ኣለኹ ኢሉስ ናብ ኣሃዱ እዩ ከይዱ። ሓደ ኣሃዱ እዮም ከዓ። ንዓ ከዓ ደቂ ከማኺ ደቂ ሓወቦኺ እውን ዝምርዓወኪ ስለ ዘይስእኒ ግደፍዮ ነዚ ሒዝክዮ ዝመጻኺ። ተመሳሳሊ። ትብላ። እሳ ኸዓ ገዛኻ ገድፈልክ እምበር ሰብኣይ ኣይገድፍን እየ ኢላ ኣብ ዕላምኦም ኣብ ሓዳሮም ጸኒዖም ቦትኦም እዮም ዝኸዱ። እዚ ወዲ ግን ሽዑ ተቐይሩ በተን ደቂ ኣንስትዮ ማለት እዩ ኣብ ዝጸንሖ ዓይኒ ስለ ዘግፍሐ ንዓ እንታይ ብላ ጸዊዑ ብቲ ቦትኦም ንዒ ዋ፣ ገዛኹም ሕራይ ኢሎም ገዛና ተዛኢቡ ነይሮም ምስ ገዛኹም ኮይና ንገዛና መእመና ወይ ብግምጣል ተዝኸውን ነይሩ ገዛና ተቐቢሎምና ገዛኹም ተዛኣብዩ ምስ ገዛና ኮይና ንዓኹም ንገዛኹም መእመና። እዚ ግን ከምዚ ኣብ ቤተክርስትያን ዝኣተወ ከልቢ ውፃእ ውፃእ ኢሎም ብመቆምያ ዘሳጉግዎ ከምኡ እዮም ዝብሉና ዘለዉ። ስለዚ እሞ እንታይ ኢኻ ትብል ዘለኻ ሕጂ? ንሕና እውን ተጋጊና ክንከውን ስለ ንኽእል ንፈላለ እዩ ዝብላ። እቲ ምክንያት ግን ንሱ ኣይኮነን፣ ውሽጡ ምክንያት ኣሎ። እሳ ሕጂ ፈሊጣቶ። ኣሃ ሎሚ ዲኻ ፈሊጥካኒ ኣፍሮ ምዃነይ? ሎሚ ዲኻ ኣእዳወይ ሓርፋፋት ምዃነን ተረዲኡካ? እምበኣር ብዌላ ዝነውሐ ጸጉሪ ብሜክኣፕ ዝጸበቐ ገጽ ኣስዲዑካ እምበኣር። ስለዚ እዚ ምክንያት እዩ። ኮነ ኢልካ ካልእ ዝሓሰብካዮ ስለ ዘለካ ገለ እናበልካ ከሎ እዩ ውላዶም ዝመጽእ። ሽዑ ምስ መጾም ዋ እንታይ እቲ ጸገም ክካትዑ ጸኒሖም ስቕ ስቕ ምስ በሉ እንታይ ደኣ ኮንኩም ተኸባቢርኩም ዲኹም ገለ ብሎም እቲ ቆልዓ መጺጽ ቆልዓ እዩ። እቲ ቆልዓ ከዓ ወ ኣቦኻስ ካባና ክፍለ ደልዩ ኣሎ። ስለዚ ምስ ሰይቲ ኣቦኻ ዲኻ ትኸውን ዋላ ምስ ሰብኣይ ኣዴኻ? ርድእ ሕጂ እንድሕር ደኣ ምስ ኣቦኡ ከይዱ ምስ ሰይቲ ኣቦኡ ክዓቢ ካልእ ምስ ኣዲኡ ተኸይዱ ከዓ ሰብኣይ ስለ ዝገብር ምስ ሰብኣይ ኣዲኡ ክዓቢ ማለት እዩ። እሱ ሽዑ ንስኹም ኪዱ ኣነ ከዓ ኣብዚ ቆልዓ እዩ እንድሕር ዘይተዕብዩኒ ኮንኩም ስለምንታይ ወሊድኩምኒ ኢሉ መሪር ቃላት ምስ ተዛረቦም እዮም ናብ ልቦም ዝምለሱ። ኣብ 77 ማለት እዩ። ኣብ ከረን ሓራ ኮይና ከላ ኣነ ሳልሳይ ክፍሊ ገለ ነይረ። ኣለምሰገድ ተስፋይ ከዓ ይዝክሮ ኣይዝክሮን ኣይደኖ ክሳብ ናጽነት ግን ዘኪርዎ እዩ። ኣብቲ ኮሪደር ናይ ቤት ትምህርቲ ሰላም ኣብኡ እንዳጎየና ከለናስ ምክትል ዳይሬክተር ተሓጋዚ ዳይሬክተር ነይሩ። ኣለምሰገድ ኣብ ቤት ትምህርቲ ሰላም ጎይትኦም ዝበሃል ነይሩ ዳይሬክተር ተዘይተጋግየ ሽሙ ማለት እዩ። ቆልዓ እየ ነይረ። ይጽውዓኒ ንዓ ተቆልዓ ተቆልዓ ንዓ ብለኒ። ኣለምሰገድ ተስፋይ ማለት እዩ። ምጽእ ኢለስ መን ሽምካ ብለኒ። ጠዓመ። ሃብቶም ዝበሃል ሓው ኣለካ ብለኒ። እወ። ኣበይ ኣሎ? ሜዳ ኣሎ። ኣብ ሃብቶም መምህሩ ነይሩ ማለት እዩ። ሃብቶም ከዓ ቤት ምሰውራ መምህሩ ነይሩ። ሃብቶም ሽኮር፣ ሃብቶም መፂፅ፣ ሃብቶም ፀባ ዝበሃሉ ብዛንታ ዝነግሩና ማለት እዩ። ሰለስተ። ሕጂ ሃብቶም ሽኮር ሓወይ ማለት እዩ። ሰለስተ ሃብቶማት። ሰለስተ ሃብቶማት እዮም ነይሮም ቤት ምሰውራ። ሓው ሃብቶም ምሽ? ኦ ብጣዕሚ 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 ሓውኻ ፅቡቕ ኣሎ ኢሉ ሓቒፉኒ ገለ ከይድና። ደሓር ኣብ 92 እዛ ድራማ እዚኣ ምስ ተሰርሐት፣ ሕጂ ኣብኣ ዓንተበይ ዝቆረፅናያ እንታይ ኣላ? እቲ ኣይንፈላለ፣ ኣብ ምንታይ ኣይንፈላለ ተባሂላ። ሕጂ እዚኦም ሲ ክፈላለዩ ዝቐረቡ እዮም። ኣይንፈላለ ስለምንታይ እያ እታ ኮንክሉዥን ነገራ። እታ መጨረሻ እታ ናታ ፍጻመ ሲ እቲ ሓዉ፣ እቲ ሓዋ ንዓነታ ጓል ብናቱ ጻዕሪ ነቶም እንዳ ወዲ እንዳ ሳይ ገይሩ ኣኪቡ ኣብ ሓደ ይጠምሮም። ሳይ ምስ ገበረ እንታይ ዝብል? እዋ ንሕናስ እንታይ ዘፈላሊ ኣለና? ኣብ ሜዳ ሲ ኣስላማይ ክርስትያን፣ ወዲ ቆላ ድዩ ወዲ ደጋ ድዩ፣ እንታይ ሃይማኖትካ፣ እንታይ ብሄርካ፣ እንታይ ቀቢላኻ ከይበሉ ስለ ዝተቃለሱ እዮም ተዓዊቶም። እሞ ነዞም ከምኡ ኢሎም ተቃሊሶም ዝተዓወቱ ከዓ እሞ ከዓ ኣብ ውላድ ንዝበፅሑስ ስለምንታይ ንፈላለዮም እዩ ዝብል። ሽዑ እቲ ቀሺ ኣብ ልቡ ተመሊሱ እንታይ ከፍልይ ኣለና? ንሶም እብራሂም ይብሉ ንሕና ኣብርሃም፣ ንሶም ሙሳ ይብሉ ንሕና ሙሴ፣ ንሶም ኣድም ይብሉ ንሕና ኣዳም ንብል። እንታይ ፍልይ ኣለና? ዋላ ሓንቲ። ሕጂ ንሕና እንታይ ኢና ንብል ዘለና? ነቶም ኣብ ሓዳር ገይሮም ሲ ቆልዓ ወሊዶም ዝተወለዱ ዝመፁስ ኣይንፈላልዮም፣ ኣብ መጨረሻ ኣይንፈላለን ኢሎም እዮም ምሳይ ዝገብሩ ማለት እዩ። ሕጂ ምስ ተራእየት ኣብ ከረን ምስ ረኣናያ ብዙሕ ምስ ረኣያ ፅቡቕ ሽም ረኺባ። ከም ዝበልኳ ከዓ ኣብ መንጎ ተጋደልቲ ቀም ሳይ ስለ ዝነበረስ ስለ ትንክፍ ስለ ተብል ከዓ ክፈላለዩ ደልዮም ወዶም መሊስዎም። እቲኦም ከዓ ሓዳሮም ክብተን ደልዩ እቲ ሙሳ ዝበሃል እቲ ሓዋ ነታ ጓል መሊስዎም። ስለዚ እዋናዊት ኮይናትና። ደሓር እንታይ ይብለና ዮሱፍ ነብሱ መሓሮ ዮሱፍ ዑስማን ዝበሃል ናይ ባህላዊ ጉዳያት ናይ ህግደፍ ናይ ትግረ ጉጅለ ዓቦት ገለ ትበሃል ነይራ። ኤደን ዓቦት ነይራ። ዓቦት ሓሊቡቱ ገለ ትብል ድራማ ነይራቶም፣ ንዓ ሒዞም ኣብ ከረን ነይሮም። ምስ ረኣያ እዚኣ ኣስመራ ክትርእይዋ ኣለኩም ክብለና፣ ኣብ ከረን ኢና ርኢናያ፣ ደቂ ከረን ስለ ዝኾንና። ደሓር ናብ መን ከኣ እዩ ነይሩ ናይ ባህላዊ ጉዳያት ሓላፊ ኣብቲ ግዜ እቲ? ኣለምሰገድ ተስፋይ። ኣለምሰገድ ተስፋይ ኣብ ግቢ ነይሩ ማለት እዩ። ሕጂ ኣነ ይፈልጦ ነይረ ኣለምሰገድ ተስፋይ፣ ሃብቶም ኣብ ቤት ምሰራ የዕብይዎ እዩ። ሕጂ ኣይንፈላለ ናብ ኣስመራ ክንርእያስ፣ ኣነ ሚካኤል ሓወይን ሃብቶምን ማለት እዩ ተታሒዝና ናብ ኣስመራ ንመጽእ። ንኣለምሰገድ ተስፋይ ከፍቅደልናስ ክንሓቶ ማለት እዩ። ብመገዲ ጌርናስ ኣብ ቲያትር ኣዝመራ። ሲኔማ ኣዝመራ ክትርእይዋ። እወ፣ ሕጂ ሲኔማ ኣዝመራ እኮ ኣነ ብዙሕ ቲያትር ኣዝመራ እየ ዝብላ፣ ምኽንያቱ ናብ ካልእ ከይንኸይድ እምበር፣ ኣብ ኤርትራ እታ እንኮ ዘላ ናይ ድራማ ዝረኣየላ ሲኔማ ኣዝመራ ጥራይ እያ። ሕጂ እሳ ቲያትር ኣዝመራ፣ ሲኔማ ኢምፖሮ፣ ሲኔማ ዳንተ፣ ሲኔማ ካፒቶል ክንብል ከለና፣ እሳ ኸኣ ቲያትር ኣዝመራ። ሕጂ ኣብኡ ክንሪኣ ብዝኾነ ደሓን ብልምዲ ሲኔማ ኣዝመራ ዝበሃል ኣብኡ ክንሪኣ ኢልና ምስ መጸና ናብ ግቢ ማለት እዩ። ንመጽእ ግቢ ኣቲና ኣጋጣሚ ሽዑ ግዜ ጀሪ ጸሓፊት እዩ ነይራ ኣለምሰገድ ዝከረኒ። ኣብ ውሽጢ ቴሌፎን ሒዙ ኣሎ እሞ ኣብዚ ተጸበይዎ ኢላትና ሰለስቴና ኮፍ ኢልና ኣለና። ሽዑ ኣለምሰገድ ካብ ውሽጢ ወጽእ ማለት ቴሌፎን ወዲኡ ቅልቅል ምስ በለ፣ ኦ ወዲ ረፈ ኢሉ ሰላም ኢልዎ። ሽዑ ንሃብቶም፣ ኦ ሃብቶም ሽኮር፣ ንዓይ 77 ርኢኒ። ርኢ ምስ ኣበለኒ፣ እዚኣ ኸታ ቆልዓ ዝነበረት ድያ? ኣላሊካ? ኣላሊኒ፣ ብጣዕሚ ዝገርመኒ። እንታይ ዓይነት? ቆልዓ፣ እታ ቆልዓ ዝነበረት ድያ? ኦይ፣ ንስኻ ድማ ኣበይ ኣለኻ? ሕጂ ደኣ ደራሲ ኮይኑ መጺእካ ኣሎ፣ ገለ ኢልዎ ሚካኤል ማለት እዩ። ቧ፣ እወ። ሽዑ እሞ እንታይ ደኣ፣ እንታይ ክሰምዓኩም፣ እንታይ ክእዘዝ ኢልና፣ ከምዚ ኢልናስ፣ ሓንቲ ድራማ ደሪሱ ኣሎ እሞ፣ ኣብ ከረን ተረኣያ፣ ከምዚ ርእይቶ ስለ ዝመጸ፣ ኣብ ኣስመራ ኸኣ ክርእያ። ሕጂስ ኣብ ሲኔማ ኣዝመራ ክትጽሕፈልና። ፍቓድ። ፍቓድ። ኦ፣ ጽቡቕ፣ ጽቡቕ። ጸገም የለን ኢሉ፣ ኣርእስታ ብለና፣ ኣይንፈላለ ኢልናዮ። ኦ፣ ጽቡቕ ኣርእስቲ። ኢልና፣ እዚ 93 መጀመርያ ክኸውን ይኽእል። ከይድና ኣርኢናያ ማለት እዩ። ደሓር ኣይንፈላለ ኣብ ሙሉእ፣ ዳርጋ ኣብ ሙሉእ ኤርትራ ተራእያ ክትብል፣ ካብ ሰንዓፈ፣ ዓዲ ቀይሕ፣ ደቀምሓረ፣ መንደፈራ። ዞባ ደቡብ ኣሎ ብሓፈሽኡ፣ ብሙሉእ ዞባ ደቡብ ካብ ሰንዓፈ ጀሚራስ ደቀምሓረ በጺሓ። እዋ፣ ሽዑ ኣብ ኣስመራ እውን ከምኡ ኣርኢና ማለት እዩ። ኣብቲ ግዜ እቲ ብጣዕሚ ጽቡቕ ተቐባልነት ዝረኸበት ድራማ እያ ነይራ። ብጣዕሚ ኣብ ኣይንፈላለ ንሳ ኣብኡ ዝረኸብናዮ ድፍኢት፣ ኣብኡ ዝረኸብናዮ ሞራል ናይ ተቐባልነት ናይ ህዝቢ እዩ ከማን ኣነ ኣቐጺሉኒ፣ ኣተባቢዕኒ ካልእ ንኽደርስ ወይ ንኽጽሕፍ ኣብ ደረጃ እዚ ንኽበጽሕ ዝገበረኒ ኣይንፈላለ እየ ዝብል። ምኽንያቱ ሰንዓፈ ከይድና ክንርኢ ኣነ ከምቲ ህዝቢ፣ ኣነ ከምኡ ዓይነት ኣቀባብላ ርእየ ኣይፈልጥን። ብገንዘብ እዩ ኣትዩ። ኣዳራሽ ኣይነበረን ኣብ ሰንዓፈ። ኣብ ናይ ሜዳ ኩዕሶ ናይ ባስኬትቦል መጻወቲ ኣብኡ ከም ስርዓት ኤልፓ ተሓቢርዎም ፓሎታት ገይሮም መብራህቲ ገይሮምልና ሰብ ብስነ ስርዓት ከፊሉ ኣትዩ። በዚ እናረኣና ከለና ከዓ ድራር ተገይሩልኩም። ተዋፂኡ ካብ ገዛ ገዛ እንጀራ ፀብሒ ገለ ገለ፣ ብስራት ሆቴል እያ ትብል ነይራ ሽዑ ኣይርስዓን እየ። ከባቢ ሱቕ ዘላ ሆቴል፣ ዓባይ ሆቴል። ኣብኡ ከዓ ብነፃ ንሕና ሒዝናስ ኣይትኸፍሉን ኢኹም ኢላትና እታ ድራማ ምስ ረኣያታ። እቶም ዋናታት ማለት እዩ ምስ ረኣይዋ፣ መጀመርያ ብገንዘብ ኢና ክንሓድር ሆቴል ሒዝና ብነፃ ተዘጊና። ብጣዕሚ ሽዑ ኣብ ዓዲ ቀይሕ፣ ዓዲ ቀይሕ ከዓ ኣብኡ ዝነበረ ኣመሓዳሪ ከዓ ፅቡቅ ገይሩ ተቐቢሉና፣ ምስ ረኣያ ከም ስርዓት ብፅሑፍ ርእይቶ ሂቡና። ደቀምሓረ ምስ መፃና ግን ሓደ ፀገም ኣጋጢሙና። ብዙሓት ሽዑ ማሕበራት ነንኣሽቱ ናይ ደቂ ገዛውቲ ተኣኪበን ከይዶም ዘርእዩ ስለ ዝነበሩ፣ ንሕና ኣብዚ መፂኦም ዝጠቕሙ ዘይጠቕሙን ምሳይ ይገብሩ ስለ ዘለዉ፣ ባህላዊ ጉዳያት ከም ዘፍቀደትላ እዛ ድራማ ወረቐት ኣምፁ ኢሉ ምርኣይ ከልኣና። ብሰንዓፈ ኢና ጀሚርና ዓዲ ቀይሕ፣ ኣስመራ ሽዑ፣ ደቀምሓረ ሽዑ ኣስመራ ክንኣቱ ማለት እዩ። ኣጋጣሚ መኪና፣ ንእሽተይ መኪና ዝሓዘ ሰብ ስለ ዝነበረና፣ ካብ ባህላዊ ጉዳያት መፂኡ፣ ሓወይ ከዓ ኣባል ባህላዊ ጉዳያት ስለ ዝነበረ፣ ሰንበት መዓልቲ እዩ፣ ቤት ፅሕፈት ዕፁው እዩ። ግን ኣባል ባህላዊ ጉዳያት ትብል ወረቐት ስለ ዘላቶ ታሴራ፣ ንዓ ሒዙ ከይዱ፣ ተፈቒድዋ እዩ እዚኣ፣ ኣብ ካልእ ከተማታት እውን ተረኣያ ምስ በሎ ኣርኢናያ ማለት እዩ። ኣርኢና ሽዑ ዝገርመኒ ዘጋጠመ ብዛዕባ ከምቲ ዓንቶይ ዘዕለልኩኻ፣ እቲ ወድስ ዘይንፈላለ ገለ እዩ ዝብላ ነታ ጓል። ኣብ መድረኽ ከምዛ ዘለናያ ንሱ በዚ ንሳ በዚ እናተዋስኡ ከለዉ ሓንቲ ተጋዳሊት ትድይብ። ደይባ ኣብቲ መድረኽ ዋላ ሓንቲ ደሞዝ የብሎም ተጋደልቲ ሽዑ፣ ገንዘብ የብሎም፣ ዋላ ሓንቲ የለን። ብሩር ካርትን ነይራታ ኣውፅእ ኣቢላ ነታ ጓል ኣብ መድረኽ ሲ ኣብ ደርፍኻ ዘጋጥመካ እምበር ኣብ መንጎ መደብ ኣትዩ ዝሽልም ርኢና ኣይንፈልጥን። እያትላ ነቲ ወዲ እንዳወረደት ከላ ነጅስ ኢላቶ ወሪዳ። ናይ ብሓቂ ተንኪፋታ። እወ ንፈላለ ስለ ዝበላ። ደሓር ርኢና ውድእ ምስ ኣበልና እቲ መሓዳሪ መፀና፣ ዝኸልኪሉና ነበረ መሓዳሪ። ሽሙ ኣይዝክሮን እየ ከማን። እንታይ ይብል? እዛ ድራማ እዚኣ እዋናዊት እያ። ስለዚ ኣገዳሲ ስለ ዝኾነት ብናተይ ወፃኢታት ቁርስኹም፣ ምሳሕኩም፣ ድራርኩም ከዳልወልኩም ድገምዋ በጃኹም ኢሉ ሳይለና። ንሕና ደኣ ዕላማና ደይ ንምርኣይ ፀገም የለን ኢልና ሶኒ ንሱ ኸዓ ንብሙሉእ ኣብቲ ከባቢ ዝነበረ ተጋዳላይ ብሙሉኡ ኣኼባ ኢሉ ፀዊዕዎም። ስዕጥቆም ኩላ ተጋደልቲ መሊኦም ኣታ ኣዳራሽ ማለት እዩ። ነሪኦም ምስ ረኣናያ ሕጂ ኣነ ኣብኡ ኣይዋሰእን እየ፣ ደራስን ዳይሬክተርን እየ። ኣብ መጨረሻ እየ ዝላለ። ክንላለ ከለና መጨረሻ ኣናውንሰር ፀዊዕኒ ከም ደራስን ዳይሬክተርን ኢሉ ምስ ፀዋዕኒ እታ ጓል እታ ብድሮ ካትን ሂባ ነቲ ፀሪፋቶ ሳይ ትብለት ካልኣይ መዓልቲ ኣትያ ኣላ ክትደግማ ማለት እዩ። ክትመፅእ ርእይዋ እቲ እቲ ተጋዳላይ ኮይኑ ተጋዳላይ ኮይኑ ዝዋሳእ ዘሎ ተዋስአ ማለት እዩ። ንፋታሕ ዝብል ዘሎ። እወ ርኢ ምስ ኣበላ እታ ናይ ትማሊ መፅያ እንድያ ብለኒ ጥራይ ዘሎ። ሕጂ በቃ ገለ ክትገብር እያ ፈሪሑ ብጣዕሚ ሳይ ኮይኑ። ደሓር ስቕ በል ስቕ በል ኣብ ዘለኻዮ ገለ ኢላ ምፅእ ኢላ ናባይ ትኽ ኢላ መፅያ። እንታይ ሂባትኒ? ፖስታ ደብዳቤ ማለት እዩ። ምስጣ ወረቐት ዘለዋ ህብ ኣቢላ ከምዚ ናይ ዓሽ ምሻሎ ካሳይ ዝገብሩ ኢዳ ሓፍ ኣቢላ ከምዚ ገይራ ወሪዳ። ዋላ ሓንቲ ይበለትን። ደሓር ብዙሓት ኣወዳትን ኣዋልድን ተጋደልቲ ኸዓ ናባና መፂኦም። ካብቲ ምስ ተላለና ማለት እዩ። ኦ ኢሎም መፂኦም። ኣብ ዝኾነ ቦታ ዘጋጥመና ዝነበረ ክትዕ እዩ። እቲ ወዲ ስድርኡ ስለ ዘገደድዎ፣ ስድርኡ ስለ ምቕባል ስለ ዝኣበይዎ እንድዩ ንፈላለ ኢልዋ። ምሽ ኢሉ ሓተና ሓደ። እታ ጓል ኖ ኖ ከምዚ ኮይኑ እምበር፣ እዚ ንሪኦ ዘለና ኣቃይሑ እምበር። ኣቃይሑ እዚ ንሪኦ ዘለና እዩ እንድዩ ገለገለ። ሕጂ መዋጥር እዩ። ኖ ኖ ኣቃይሑ ተኢለዮ። ዋ። እሶም ገለ ሳይ ክገብሩ እዮም። ኖ ኖ ንሕና ርኢናኩም ኣለና። ከከም ተረዳእኩም ኪዱ ንስኹም። ሕጂ እቲ ክነሪኦ ዝወዓልናስ ብቃላት ኣነ ኢልና ኣብ ብዙሕ ቦታታት ከምኡ የጋጥመና ነይሩ። ሕጂ እታ ደብዳቤ ክሪኣ ተሃዊኸ ከፊትናያ ማለት እዩ። 10 ብር፣ ሽዑ ብብር እዩ ነይሩ። 10 ብር መንዲል ከዓ ንእሽተይ መንዲል ጨና ዘለዋ ኣብኣ ዝኣተወት ማለት እዩ። ኣብተን ጨጫፈን እንደራሲ እንደራሲ ዝብል ፅሒፋትለን። እቲ ደብዳቤ ከዓ እዛ ድራማ እዚኣ ብጣዕሚ ተንካፊት እያ። ብከምዚ ጥራይ ከማን ሳይ ክትከውን የብላን። ተሳኢላ ብቲቪ ኤረ ክትፍኖ ኣለዋ። ምክንያቱ ዝሪኦ ዘለና እዩ። ሕጂ ሳ ምናልባት ናይ ከምኡ ዘጋጠማ ግዳይ ኮይና ትስምዓካ። ኣጆኹም ዘተባብዕ እዩ። እታ 10 ብር ከዓ ንኩሎም ተዋሳእትን ማስቲካኹም ኢላ ሽዑ ናብ ኣስመራ ኢና ክንመፅእ ማለት እዩ። ንዓና ሕጂ እቲ ናይ ካልኦት ከተማታት ዘርኣናዮ ከም ፕሮቫ እዩ። ምክንያቱ ኣብ ኣስመራ ኣስመራ ኣብ ኣስመራ ብዙሓት ስነ ጥበባውያን ብዙሓት ሳይ ዘለዎ ጥንቃቐ ሽዑ መፂና። ኣብ ኣስመራ ኣብቲ እዋን እቲ ሕጂ ወርቃዊ ናይ መድረኽ ድራማ እዋናት እዩ ነይሩ። ማሕበራት ቲያትር ነይረን ኣዝየን ዓበይቲ ብዙሕ ሽም ዘትረፋ፣ ኣብ መርከብ ሰማእታት፣ ጩራ ብርሃን፣ ማዕበል፣ ኦሜጋ ትብለን ብዙሓት እየን። ሕጂ ሲነማ ኣስመራ ቦታ ንክትረክብ ኣብቲ እዋን እቲ ኣዝዩ ሽግር እዩ ነይሩ። ኣዝዩ ሽግር፣ መዓት ባእሲ፣ መዓት ገልጠምጠም፣ ንኣነ ከቕርብ ኣነ ከቕርብ ስለ ዝነበረ ዋላ እውን ካፒቶል ክረአ ዝጀመረሉ እዋናት እዩ ነይሩ። ስለዚ ኣስመራ ብዙሕ ሽግር ከጋጥመኩም ከም ዝኾነ ብኣግኡ እንፍት ኣቢልና ክንኣትዋ። ፈሪሕና ነርና ሽዑ ፈሪሕና። ምክንያቱ ማለት ከም ካብ ከረን ዝመፃና እሞ ኣብዚ ከዓ ከምቲ ዝብሎ ፀናሕካ ብዙሓት ማሕበራት ተወዳደርቲ ማሕበራት ሓዊ ሓዊ ጭኦም ተዋሳእቲ ደረስቲ ዘለውዋ። ሽዑ እቲ ርእይቶታት ዝመፀና ነበረ ኣኪብና ኣነ ኣኼባ ገይረሎም ጉድለታትና ኣሪምና ክንኣቱ። ኣብዚ ሕጂ ዓቢ ነገር ዘጋጠመና ማለት እዩ። እግረ መገደይ ክገልፃ እታ ኣዶ ኮይና ተዋስአት ተዋሳኢት ቁር ደኺማትና፣ ሓዳሽ እያ ነይራ፣ ደኺማትና ኣብቲ ምውሳእ። ጓላ 13 ዓመት ካብ ሜዳ መፅያ እቱ ክትብል ከላ ሓሊማ እያ ሽማ ጓላ። ሓሊማ ጓለ ኢላ እያ ተቐበላ። ሕጂ እንታይ ዝብል ርእይቶ መፂና? ክልቲኤን ሰላም ክበሃላ ከለዋ፣ እቲኣ ካብ ሜዳ፣ እቲኣ ከዓ ሳይ ክኸውን ከሎስ፣ ዘሎ እቲ ኣቀባብላ ሲ ደኺሙ። ከምዚ ክልተ ጎረባብቲ ተባኢሰን እየን ዝዕረቓ ዘለዋ፣ ከምኡ መሲሉ። ስለዚ ስምዒት ጎዲሉ። ስምዒት ጎዲሉ ዝብል ርእይቶታት ምስ ተደጋገመና፣ እንታይ ይብሎም ሕጂ ኣነ? ሓቆም እዮም። ስለዚ እታ ተጋዳይት ኮይና ትዋሳእ ዘላ፣ ሓሊማ ኮይና ትዋሳእ ዘላ፣ ወደብ ተስፋይ፣ ሕጂ ነብሳ ምሓራ ብህይወት የላን። ንፍዕቲ ተዋሳኢት እያ ነይራ። እቲኣ ቁሩብ ድኽም ኢላ እያ። ሓዳስ እያ፣ እዛ ከማን ንፍዕቲ እያ። ኩለን ንፉዓት እየን፣ ግን ካብኣ ናብኣ ማለት እዩ። እንታይ ይብሎሞ ሕጂ ኣነ? ንገምጥላ። እታ ኣቀባብላ ንገምጥላ። ንሳ ጓላ እቱ ክትብል ከላ፣ እዋ ሓሊማ ጓለይ ኢላስ፣ ከም ኣብ ብዙሕ ቦታታት ከምኡ መጋጥም ነይሩ እዩ። ትውደቕ ብስንባደ፣ ብታሕጓስ ይኹን ብገለ ትውደቕ እሞ፣ እቲ ምንቅስቃስ፣ እቲ ምእላይ፣ እቲ ሚማ ገለ ኢላ ትገብሮ ናብታ ጓል፣ ናብታ ደሓን ዝሓሸ ኣወሳስኣ ክትገብር እያ ዝበልናያ፣ ናብኣ ንገምጥሎ እብል። ሕጂ ብኡ ዘይምስምማዕ መጽእ። ከምኡ ክኸውን ኣይክእልን እዩ። ከም ሰላም ኣቢልና፣ ሕጂ ኣብ ኣስመራ ስለ ዝኾነ ፋሕፋሕ ክብለና እዩ ገለ ገለ። ብፍላይ እታ ኣዶ ኮይና ተዋሲኣ ድኽመት ኣለኪ ተባህለት ተሰሚዕዋ። ኮርያ። ገለ ገለ ሰባት ከዓ ምሻሎ ናይ ሳይ ነገር ናይ ንእስነት ከዓ ደፋፊኦማ። ስለምንታይ ከም ዝብለኪ ገለ ገለ ተባሂላ ኮርያ። ጽቡቕን ሕማቕን ኣጋጢሙና። እቲ ሕማቕ ዘበሎ ነገር ከነሪኣ ሰንበት መዓልቲ ኣብ ሲኔማ፣ ኣብ ሲኔማ ኣስመራ ማለት እዩ። ሰብ ኩሉ ግዜ ከም ንስኻ እውን ምስ ማሕበር ጩራ ብርሃን ስለ ዝነበርካ፣ ተዋሳእቲ ሰዓት 2፣ ዝደንጉየ ሰዓት 2 እዩ ዝመጽእ። ግድን። ምድላዋት ጌርካ ሽዑ ሰዓት 4 ምርኢት ትጅምር። ምርኢት ትጅምር። ኩላ ሰዓት 2 ትምጻእ ተባሂላ፣ ኩሎም ከዓ ደቂ ከረን ስለ ዝኾነ ኣብዚ መጺኦም እንዳ ቤተሰቦም እዮም ዝኣትዩ። ገዛ ፍሉይ ሳይ የብሎምን። ሰዓት 2 ኩላ መጺኣ ብጀካኣ 3 ኮይኑ። 4 ትጅምረሉ ሰዓት ማለት እዩ። ጓል ተደወልካ፣ ናይ ገዛ ቴሌፎን እዩ። ዋ ናባኹም እንድያ ከይዳ እንዳ ቤተሰባይ ተሰዊራ በቃ። ኣዳራሽ ከ ናይቲ ዝገበርናዮ ኣብ ዓዲ ዓዲ ዘርኣናዮ ቁርብ ሳይ ከምዚ ኣድቨርታይዝመንት ኮይንና ስለ ዝጸንሐ ይመስለኒ፣ በቃ ቅጽ ኢሉ። ኣብ ሬድዮ ከዓ ሓያል ኣድቨርታይዝ ይግበር ነይሩ ሽዑ ከዓ። ኩሎም ስነ ጥበባውያን ዓበይቲ ብዙሓት፣ ሽዑ እቲ ቆልዓ ኮይኑ ዝዋሳእ ንሱ ተጨኒቑ በቃ ወፂኡ ደገ ቴሌፎን ናብ ፓብሊክ ገለ ገለ ተዋሳእቲ ሳይሪኦሞ እንታይ ኮንካ ሓንቲ ተዋሳኢት እንድያ ጠፊኣትና ገለ ኩሉ ሸቐልቀል ኮይኑ በቃ። ኣና መራሕ መደብና መችም ነይሩ በረኸት ምስግና ጆክ ነግር መደናጎይ ማለት ሰብ መጸበይ ጆክ ወዲኡ ሽዑ ፈይጦሞ ሰዓት 5 ኮይኑ ከይጀመርና ሰዓት ሙሉእ ደሓር እንታይ ኣማራፂ ካልእ የለን። ገንዘብ ንምለሰሎም ንክንደይ ኢልና ክንመልስ ኩሉ በቃ ልዕሊ ኩሉ ናታ ሳይ ዘይኮነስ እቶም ተዋሳእቲ ራዕዲ ፈጢሩሎም ኩሉ ሰብ ሰንቢዱ በቃ። ኣብ ኣስመራ ከዓ ኣብ ልሙድ ኣይነበረን። ሰብ ከዓ ናይ መድረክ ድራማ ከዓ ዝያዳ ተላልዩ ነይሩ እቲ እዋንቲ። እዋ፣ ሕጂ ኣብዚኣ እንታይ ክትገብር ትኽእል? ኣነ ሕጂ ሳይ ኣይነበረን፣ ከምዚ ፖርሽን ኣይነበረን። ኣብ ውሽጢ ኮይነ ጥራይ እቲ ብቴፕ ገለ ሙዚቃ ገለ ሳይ ዝግበር ንዑ ጥራይ ሳይ ዝገብረሎም ዋላ ሓንቲ ኣይነበረን። በረኸት ምስግና ከዓ ነታ ሙስሊም ኮይና ትዋሳእ ዝነበረት ንዓ ከም ኣኮኣ ኮይኑ ዝዋሳእ ሕጂ ቅያር ክዳን ነይርዎ፣ ጀለቢያ፣ ጣጌት ገለ ገለ ነይርዎ፣ ዕማ ገለ ነይርዎ። እንታይ ንበሃል ምስ በረኸት ተረዳዲና? እዋ ኣጋጣሚ እታ ጓልሲ እታ ሰበይቲ እታ ጠፊኣ ዘላ ኣደ እያ ኮይና ትዋሳእ ማለት እዩ። ሰብኣያ ዝሞታ ኣደ እያ። እንታይ ንቀይሮ ተባሂልና ሕጂ ሰበይቲ ዝሞተቶ ኣቦ። ኣብ ምዉት ግዜ። በቃ ሰበይቲ ዝሞተቶ ኣቦ ጌርና ንቀይራ እሞ እስኻ ኣቦ ኮንካ ተዋሳእ ብሉኒ። ሕጂ ስምዕ እንዶ ይማ ዝብል ስማዕ እንዶ ይባ ክብል እዩ። ጸገም ክፍጠር እዩ። ሽዑ ኣብ መጨረሻ ንነግር ድሕር ገለ ምድርባሻት ወይ ገለ ትብል። በቃ ኩሉ ኣዳልየ በቃ ንእሽተይ ፕሮቫ ጌርና። በቲ ከዓ እንታይ ይርብሸና ኣሎ? ጣቕዒት ፊስካን ጣቕዒትን ገለ ንዓስከ ንገሮም ሓንሳብ ጆክ ሓንቲ ንገሮም ክነግሉ ቅልቅል ምሰለ ኡይ ኣይንደልን ኢና። ንዑ ሞራሉ ትንክፍ ከማን ኣይንደልን ኢና ኣይንደልን ኢና ጆክ ጀምሩ ጥራይ በቃ። በቃ ንጀምር እናጸበናና መጽያ። ሽዑ እንደገና ካልእ ክትዕ ተላዒሉ። እዚኣ ከምዚ ጌራትና ወ ከይትዋሳእ ዝበላ ነይረን። ከይትዋሳእ ንስኻ ጀሚር፣ ብኣ ንስራሕ፣ ዋላ ሳይ ንጋገ። ሽዑ ኣነ ሓሲበ ማለት እዩ። ኣብ ካልእ ቦታታት ተዝኸውን ነይሩ፣ ከም ሻሙሳይ። እዚ ግን ብዙሕ ሰብ ጽበየና፣ እሞ እዚኣ ንዓና ከዓ ናይ መጀመርታ ድርሰት፣ ናይ መጀመርታ ድራማና ሲ፣ በቃ ወይ ከሰንቢና ኩልና ፋሕፋሕ ክንብል ኢና፣ ወይ ከዓ ክንቅጽል ተደኣ ኮይና ኣብዚኣ ጽቡቅ ክንርኢ ኣለና። ብዝኾነ፣ ኣነ ከምዚ ኮይነ ገይራት፣ ደሓን ደሓን ክዳንኪ ጥራይ ቀይሪ ኢልና መደብ ቀጺላ፣ እሳ ተዋሲኣታ ማለት እዩ። ድራማ ግን ብጽቡቅ ተሰሪሓ፣ ጽቡቅ ፊድባክ ረኺባ፣ ኣብ ጋዜጣ ተግባር ኣብ መድረኽ ዝብል መደብ ነይሩ። እሳ ከማን ኣብኡ ተገምጊማ። ስለዚ ኣብዚ በጺሕናዮ ዘለና ደረጃ ንክንበጽሕ ከዓ ጽቡቅ ድፍኢት ኮይናትና። ሕራይ ስነ ጥበበኛ መምህር ጣዕመ፣ እቲ ጽቡቕ ወይ እቲ ክፉእ እንዳበልና እንዲኻ ትዛረብ ጸኒሕካ፣ እቲ ክፉእስ ነጊርካና፣ እቲ ጽቡቕ ከ? እወ፣ ጽቡቕ ከኣ እንታይ እዩ? እዘን ዘጋጠመና፣ እዘን ሕጂ ክዛረበለን ዝጸናሕኩ፣ ንዐን ወሲደ ናብ ድራማ፣ ካልእ ድራማ። ንሳስ ድራማ ወሊዳ ማለት እዩ። ኣሃ፣ እታ ድራማስ ድራማ። እወ፣ ሰሪሕናያ። ምኽንያቱ እንታይ ኮይና፣ ኣብ ውሽጢ ድራማ ድራማ ከምኡ ዓይነት ተዘጋጥም ነይሩ ናይ ብሓቂ። እሞ ኸኣ ሕጂ ናብ ኣደ ዝነበረት ኣፍቃሪት ኮይና ትዋሳእ ዝነበረት፣ ሰብኣያ እቲ ናይ ፍቕሪ ምስ ዓርካ ኣብ መድረኽ ትገብሮ ነገራት ስለ ዘይተዋሕጠሉ፣ ስለ ዘቕንኦ፣ ድራማ ተኣኪቦም ከተቕርብ ድራማ ሳይና ይኽልክላ። ብዛዕባ ከምኡ ተዘንቱ ሓንቲ ድርሰት ደሪስና ጋህሚ ትብል። ኣሃ፣ ኣይትሰርሕን ኢኺ። ኣይትሰርሕን ኢኺ ኢሉ ዝኽልክላ፣ ዘጋጥሞም ሕልኽላኻት። ሕጂ ኮላይቲ ድሕሪ መጋረጃ፣ እቲ ንሕና፣ እቶም ዓይኒ ፋያለ ክርኢ ኢሎም ኣብ ኣዳራሽ ዝነበሩ፣ ነቲ ናይ ውሽጢ ንገብሮ ነበርና፣ ኣቦ ኮንካ ስኻ ስራሕ፣ ገለገለ ንብሎ ነበርና፣ ክዳውንቲ ኣይርኣይዎን። ካልእ ድራማ ሰሪሕና ግን ከም ዝረአ ጌርና፣ ጋህሚ ትብል ድራማ ሰሪሕና፣ ደሓር እውን ናብ ፊልም ተቐይራ፣ ናብ መንገኛ። ክብራ ጸጋይ ከማን ተዋሲኣታ፣ እታ ቀንዲ ገጸ ባህሪ ኮይና፣ መንገኛ ትብል። ስለዚ እቲ ሕማቕ ዝነበረስ ናብ ረብሓና ቀይርና፣ እታ ድራማ፣ ናይ መድረኽ ድራማ፣ ካልእ ድራማ ወሊዳ ማለት እዩ። ሕጂ ብኣይንፈላለ ሓደ ዓቢ ነገር ኢኹም ኣመሓላሊፍኩም። ኣብቲ እዋንቲ ዝረአ ዝነበረ ተርእዮታት ዝውገደሉ ወይ ዝተርፈሉ ግቡእ ከም ዘይኮነስ፣ በታ ዘላ ዓቕሚ ክትሕብሩ ክኢልኩም። የቐንየልና። እሺ፣ thank you። ንእግረ መገዲ ሕጂ ኣብ ኣይንፈላለ፣ ንስኻትኩም ኣይንፈላለ ኢልኩም ኣብ ትምህርሉ እዋን ግን፣ ማሕበር ቲያትር ደግያት ባህታ ሓጎስ ኣባጥበር ኢኹም ትበሃሉ ነይርኩም፣ እታ ማሕበር ቲያትር። ማሕበር ቲያትር ባህታ ሓጎስ ግን ንባዕላ ትፈላለያ። እዋ። ከምኡ እንድዩ፣ ኣብ ኣይንፈላለ ኣብ ቀዳመይቲ ስራሕኹምሲ ተፈላለዩኹም። እዋ። እንታይ ድዩ ሕጂ እቲ ትሕዝቶ ብግቡእ ኣመሓላሊፍና ኢና፣ እቲ ኣይንፈላለ፣ ክንፈላለ ከም ዘይብልና። መስርሕ ከኣ እዩ እዚ። ምኽንያቱ እታ ጓል እውን ከምዚ ክትቅጻዕ ስለ ዘለዋ፣ ምኽንያቱ ምሳና እውን ክትቅጽል ስለ ዘይትኽእል፣ እቲ ስጉምቲ ወሲድናዮ። እቲ ምፍልላይ ከኣ ናቱ ጽቡቕ ነገር ከኣ ኣለዎ። ሓንቲ ጉጅለ ድራማ ዝነበረት ኣብ ከረን ክልተ ጉጅለታት ኮይነን። ምስ ተመቒልና ኢና። ማሕበር ቲያትር ልዋም ኮይና፣ እታ ባህታ ሓጎስ ከኣ ተሪፋ ማለት እዩ። ንናትና ድራማታት። እታ ጓል እውን እታ ከምኡ ዝገበረት፣ ደሓር ተኣሪማሲ፣ ምስታ ጉጅለ፣ ምስታ ሓንቲ ጉጅለ ኮይናስ፣ ሰሪሕናስ፣ ዓቢና፣ ዓብያ ማለት እዩ። ሓንቲ ጉጅለ ናይ ከረን ዝነበረትሲ ክልተ ጉጅለ ኮይነን። ክልተ ኮይነን። እዚ እውን ሓደ ረብሓ እውን ነይሩ፣ ወይ እቲ ምፍላይሲ እወ። ኣጥፊኡ የጥፋእኩምን። ናብ ረብሓና ተቐይሩ ማለት እዩ። ብኣይንፈላለ ዕላማይ ሃሪመ ዝብል እሙንቶ ኣለካ፣ ደሓርቲ ናይ ዝተፈላለየ መልሰ ግብርታት ምስ መጸካ። እወታዊ ጥራይ መቸም ግብረ መልሲ ትጽበን ኢኻ። ጽቡቅ ጌርካ ጥራይ ዝብል ዘይኮነስ፣ ሕማቅ ጌርካ ዝብል እውን ክትጽበ ትኽእል እንዲኻ። ምናልባት ንዕኡ ዝቕበሉ ያታዊ እምነት ዘለዎም ክፋላት ሕብረተሰብ እውን ክህልዉ ትጽበዮም ኢኻ። ዕላማይ ሃሪመ ዶ ትብል በዛ ኣይንፈላለ ትብል ናይ መድረኽ ድራማኻ? እዋ፣ ከምዚ ትብሎ ዘለኻ ሓደ ስነ ጥበባዊ ስርሓት ከተቕርቦ ከለኻ ኩሉ ይድግፈካ ማለት ኣይኮነን። ዝበዝሕ ማጆሪቲ ግን ብጣዕሚ ክሳብ ሕጂ ዝዝክርዋ ኣለዉ። ኣይንፈላለስ፣ ኣይንፈላለ ገለ ዝብሉ ከምዛ ሕጂ ዝበልካያስ ተሳኢላ ከማ ተትጸንሕሲ ጽቡቕ ነይሩ፣ ሰነድ ምኾነ። ግን ብፍላይ እዚ ሕጂ ወለዶ፣ ድሕሪኡ ዝመጸ ወለዶስ ኣይፈልጣን እዩ። ተዝሰኣል ነይራ ግን ብፊልም ደረጃ ዋላ ከምኡ እውን ርእይቶታት ኣሎ። ናብ ፊልም ዘይተቐይርዋ። ዋላ ሕጂ፣ ምኽንያቱ እቲ ኢሹ ኣይመውትን እዩ። ኣይንፈላለዩ ጽቡቕ ነገር እዩ። ክሳብ ሕጂ ብዝኾነ ነገራት ክንፈላለ የብልናን፣ ህዝቢ ኤርትራ ማለት እዩ። ሕጂ ንኸምኡ ስለተስምዕሲ ገለ ገለ ሰባት ዘይተዋሕጠሎም ግን ነይሮም። ምኽንያቱ ስለምንታይ እዛ ቀሪባ ኢሉ ሕጂ ሓደ ክልተ ሰባት ዝሓተቱኒ ነይሮም። እሞ ሕጂ ኣስላምን ክርስትያንስ ይማርዓዉ ዲኹም ትብሉ ዘለኹም ዝብል ሕቶ ዝቐረበ ነይሩ። ንሕና ተማርዓዉ ኣይተማርዓዉ ኣይንብልን ኢና። ናህና ትሕዝቶና እቶም ኣብ ሜዳ እንታይ ሃይማኖትካ፣ እንታይ ብሄርካ፣ እንታይ ቀቢላኻ፣ ኣበይ ዓድኻ ከይበሉ ተቓሊሶም ዝተዓወቱ እሞ ኣብ ውላድ ዝበፅሑ ሰብ ሓዳር ኣይንፈላልዮም። ምኽንያቱ እንታይ እዩ ዝብል ሳይመፅ ነይሩ፣ እቲ ፍታሕ እቲ ቆልዓ እዩ ብዘይ ወለዱ ከይተፈላለዩ ከም ዝዓብዩ ተገይሩ እምበር እቶም ወለድ እቶም ደቂ ኣቦኡን ኣዲኡን ግን ካብቲ ሕብረተሰብ ሲ ፍልይ ዝበለ ነገር ስለ ዝገበሩ ክርሕቆም እዮም። ነቲ ቆልዓ ሲ ንሕለየሎም፣ ነቶም ፈርዮም ዝመፁ ሕጂ ነቐርቅሮም። ንሕና ከዓ ሰብ ወለዲ ምስ ወለዱስ ንውላዶም እዮም ዝነብሩ። ትፍታሕ ከዓ ንዑ ኢና ደሊናዮ። እንኳዕ ዝተፈትሓሉ እምበር ሰም ዳ ዋላ ሓንቲ ፈትዮም ረድዮም ዝገበርዎ ስለ ዝኾኑ፣ እሱ ግን ብዘይፍቃዱ ተወልደ ስለ ዝኾነስ ኢልና መልስና። ስለዚ ከምኡታት ገለ ገለ ነገር በጨቕ ዝብል ዘይወሓጠሎም ሰባት ኣይሰኣኑን እዮም። ንሕና ብኸምኡ ኣይኮናን ንትምኖ። ንክንደይ ህዝቢ ኣርኢና፣ ንክንደይ ህዝቢ ምሂርና፣ ክንደይ ህዝቢ ቲፎዞ ረኺብና። ንሱ ኣሽሓት እዩ፣ ኣማኢት ኣሽሓት እዩ። ብዓይኒ ገንዘብ ጥረ ግን ቅርሽን 35፣ ኩሉ ወፃኢታትና ሸፊና ቅርሽን 35 ረኺብና። ኣብ ጋዜጣታት ብርክት ዝበለ ፅሑፋት ኢኻ ትፅሕፍ ነርካ። ዝበዝሕ ከዓ ማሕበራዊ ህይወት እዩ። ካብኡ ናብኡ ከማን ኣብ ሓዳርን ፍትሕን ኣብ ሓዳርን ክኾነ ዘለዎ ካይዳን ገለመለ ኢኻ ትኸይድ ነርካ። ሓዳር ከዓ ኣይነበረካ። እቲ ዋንታ ሓንቲ ሳጓ ነይራትካ፣ እቲ ሓዳር ዘይብሉ በዓል ሓዳር። እስከ እንታይ ትብለና? ብፍላይ እንዳ 74 እንዲኻ ነርካ ምስ እዞም ሜካናይዝድ፣ ሜካናይዝድ ከዓ ተጫረቕቲ እዮም። እንታይ ይብሉኻ? ሕጂ ከምዚ ክትብሎ ዝፀናሕካስ ኣብቲ ናይ ብሕታውያን ጋዜጣ ኣብኡ ኣብ ብዙሓት ጋዜጣታት ዝሳተፍ ነይረ። ኣነ ከዓ ማሕበራዊ ህይወት ደስ እዩ ዝብለኒ። ንኣብነት ኣብ ሕማቕ ሓዳር ፍትሕ ፍትሒ እዩ ዝብል ኣርእስቲ፣ ስለምንታይ እዮም ደቂ ተባዕትዮ ካብ ሓዳር ዝሃድሙ? ስለምንታይ እዮም ደቂ ኣንስትዮ ካብ ሓዳር ዝሃድማ? ወይ ጓል ትረኽቦ? ገለ ኣብ ማሕበራዊ ህይወት ከምኡታት ዝበለ ኣርእስታት እፅሕፍ ነይረ። ሽዑ ሓዳር ኣይነበረንን። ሕጂ ሓደ ካብቶም ተኸታተልቲ ናተይ ፅሑፋት ዝከታተል ዝነበረ ማለት እዩ፣ ከምኡ ኢሉ መሊሱሉ። እቲ ሓደ ግዜ ሳይ ገይረስ፣ እቲ ሓዳር ዘይብሉ በዓል ሓዳር እንታይ ደኣ ኮይኑ ደሃይ ኣጥፊኡ ገለ ኢሉ ፅሒፉሎም፣ ፅሒፉ ኣውፂኦሞ ነይሮም። ኣብ መካናይዝድ እየ ነይረ ሽዑ። መቸም ናተይ ኣደ ኣሃዶይ 74 እንዳ ክፍለ ሰራዊት 48። ሙሉእ ኣገልግሎተይ ኣብኡ እየ ክሳብ ሕጂ። ካብኡ ተፋንየ ናብ ሓበሬታን ጎስጓስን ሚኒስትሪ ምክልኻል እየ ተመዲበ ዘለኹ። ግን ሙሉእ ኣገልግሎተይ ኣብ መካናይዝድ እየ ሰጊረ። ሕጂ ንምቁር መርዚ ክንሰርሓ ከማን ክንበጋገስ ከለና ሓደ ካብቲ ካብ ኣልዓልካዮ በዘን ጋዜጣ መጻኻ ጋዜጣ መጻኻ ማለት እዩ። ኣዛዚ ክፍለ ሰራዊትና ዝነበረ ሽዑ ሰሎሞን ኣብርሃ ራሻይዳ መልእኽቲ ሰዲዱ። ድሕሪ ሳልሳይ ወራር እያ እታ ምቁር መርዚ ተሰሪሓ። ኣነ ዓደርደ እየ ነይረ ማለት እዩ። ኣብ ዓደርደ እንታይ ሕጂ ነባርንቱ ክኸይድ እሞ ምቁር መርዚ ክንሰርሓ፣ ክስራሕ ተባሂሉ ማለት እዩ። መልእኽቲ መፅእ ሕጂ እቲ መልእኽቲ ሒዙ ዝመፀ ከዓ ሓደ ኢሳያስ መጅሙዕ ዝበሃል ሌተናል ኮሎኔል እዩ። ንሱ እዩ ተላኢኹ መፅዩ። ቡን እንዳሰተኻ እዩ። ንእግረ መገድኻ ሲ ንኣስመራ መፅ ነይሩ። ደብዳቤ ሂብዎ። ደያን እዩ ዝበሃል ነይሩ ናትና ኣወልኬር ደያን ሳጉኡ። ጎስጓስን፣ I mean፣ ሎጂስቲክ፣ ናይ ሎጂስቲክ ሓላፊ ኣብ ትሕቲኡ ነይረ ኣነ። ሕጂ ተላኢኹ መፅዩ። ንምጥዓመ ሲ ነባሩን ስደዶ ዝብል። ምስ መፀ ናብቲ ክፍሊ ናተይ ማለት እዩ፣ ደያን እንተሓተተ ከተማ ከይዱ ኣሎ። ከተማ ኣብቲ ሳይ ናብ ዓደርደ ማለት እዩ፣ ናብኡ። እንታይ ክገብር ይኸይድ ኣነ? ጋዜጣ ከምፅእ። ጋዜጣ እቲ ናይ ብሕቲ ክመፅእ ከሎ ኣብኡ ኣብቲ ከተማ እቕበሎ፣ ሰዱለይ ነይሮም። ካብ ኣውቶቡስ ኢኻ ትቕበል? ካብ ኣውቶቡስ ክቕበል ኢለ ከይደ። ደሓር ሰብ ልኢኾም ጸዊዖምኒ መጽየ። ሽዑ ምሽ ኣሎ ከምዚ ብጣዕሚ እየ ነብስኻ ዘጽልእ ነገራት እየ ማለት ተሰሚዕኒ እታ ዘረባ። ልክዕ ከምዚ ኢልናያ ዘለና ምጽእ ምስ በልኩስ ሓጺር ስረ ገይረ ሽዑ ቀጢነ ነይረ፣ 2000 ዓመተ ምህረት ማለት እዩ። ቀጢን። ሕጂ መኒ ደያን ኣሎ፣ እቲ ተላኢኹ ዝመጸ ኢሳያስ መጅሙዕ ኣሎ፣ ጋሻ ኸኣ ነይሩ። ሓደ እቲ ንዓይ ክወስድ ዝመጸ ኣውቲስታ ኸኣ ነይሩ፣ መኪና ሒዙ ዝመጸ ኮፍ ኢልና ኸለና። እቱ ምስ በልኩ፣ ኢታ መምህር ጠዓመ ኣበይ ደኣ ጸኒሕካ? ይብለኒ ደያን። ሕጂ እቲ ኢሳያስ ተላኢኹ ዝመጸ ኣይፈልጠንን እዩ ብኣካል። ርኢ ምስ ኣበለኒ፣ እዚ እዩ መምህር ጠዓመ ኢልዎ። ጋዜጣ ሒዘ ኣለኹ ኣነ ካብኡ ዝመጸ ሰባት። እወ፣ እወ እዚ፣ ንስኻ? መምህር ጠዓመ ንስኻ? ኢሉኒ። እወ። ናትካ ጽሑፍ ኢና ከነንብብ ንውዕል ዘለና። ሕጂ ካልእ ኢሜጅ ነይርዎ ኣብ ልዕለይ ማለት እዩ። እስከ እቲ ቅርጺ ሰኣለለይ ሕጂ። ከመይ ተጸቢካ ነይሩ? ሕጂ I don't know፣ ከምዚ ዋላ ብዙሓት ሰባት ዝብልዎ ማለት እዩ። ዘፍጣጥ፣ ከራሽ፣ ጨሓም፣ በራሕ፣ ገለ ከምኡታት ዓይነት ስእሊ ነይሩ። ከምኡ ነይርዎ። ገንገው ዝበለ ገዚፍ። ንስኻ ገለ ኢሉኒ፣ እታ ጋዜጣ፣ ሃባ እስኪ እቲ ጋዜጣ ኢሉ ተቐቢሉኒ፣ ኪድ በል ክዳውንትኻ ቀይር እሞ ባረንቱ ክትከይድ ኢኻ ተባሂለ። ምስ ከድኩ ክዳነይ ቀይረ፣ እቲ ኣውቲስታ መጺኡኒ ሒዙኒ ከይዱ። እንዳኸደ ከሎ፣ "ዋ፣ እንታይ ኢኻ ኣብቲ ደብዳቤስ፣ ኣብቲ ፖስት፣ ኣብቲ ጋዜጣ፣ ኣብቲ ጋዜጣስ እንታይ ኢኻ ጽሒፍካ? ንዕኡ ሪኦም ዝስሕቁ ነይሮም" ይብለኒ። ዋ፣ ሽዑ ትዝ ኢሉኒ። ናተይ ጽሕፍቲ ሽዑ ኣብኣ ኸኣ ነይራ። እንታይ እያ ትብል? "ስለምንታይ እዮም ደቂ ተባዕትዮ ካብ ሓዳር ዝሃድሙ?" እያ ትብል። ክልቲኦም ከኣ ደያንን እቲ ኢሳያስ፣ ክልቲኦም ከኣ ሓዳር ኣይገብሩን፣ ዓበይቲ ከኣ እዮም። ልዕሊ 40 እዮም፣ ሓዳር ኣይገብሩን ነይሮም። ሕጂ ኣጋጣሚ እቲ ዝበሎ፣ ንስኻ ዲኻ ገለ ዝበሎስ፣ ንእግረ መገደይ በታ ጋዜጣ መሊሰሉ። ኣማሊስካ እያ፣ ኣማሊስካ። መሊስካሉ ዘይኮንካስ ኣማሊስካሉ። እዋ። ተጻዊቱልና እንዲ ገለ ኢሎም ድሕሬኻ ብሉ ነይሮም። ስቕ ኢሉ ክርእየካ ከሎ ክስሕቕ እዩ ድሕሪኡ፣ ንቡር እዩ።